ሰላም ሰላም ዝኸበርኩና እዚ ቻናል እዚ ቤተሰብ ከመይ ኣለኻትኩም ሰላም ዲኻትኩም ያው ዓለም ይበሃል ሓድሽ ቻናል እዩ ዝተፈላለዩ ቱቶሪያላት ኣብዚ ክትረኽቡ ትኽእሉ ኢኹም ብዋናነት ናይ አይቲ ዲፓርትመንት ኮርሳት ካብ ፕሪ ኢንጂነሪንግ ጀሚሩ እስካብ 4ይ ዓመት ዘሎ በደንቢ ብጽፉፍና ግልጽ ብዝኾነ ቀራርባ ክትረኽቡ ትኽእሉ ኢኹም ብዋናነት ፎከስ ዝገብሮ እዚ ቻናል እዚ ብዛዕባ ፕሮግራሚንግ ላንጉጃት ቶም ኮዲንግ ዝበሃሉ ላንጉጃት C++፣ ፓይተን፣ PHP፣ C# ኦብጀክት ኦሪየንትድ ፕሮግራሚንግ ዝኣመሰሉ ብደንቢ እዚ ክትረኽቡ ትኽእሉ ኢኹም ማለት እዩ። ያው ካብኻትኩም ዝድለይ ላይክ እና ሳብስክራይብ ምግባር እዩ። ናይዚ ቻናል እዚ ቤተሰብ ምእንቲ እንትኾኑ ምግባርኩም ከይትርስዑ። ሕዚ ያው ምስቲ ናይ መጀመርያ ምዃኑ ሕፅር ዘለት ኮድ C++ ፕሮግራሚንግ ከርእየኩም እየ ማለት እዩ። ያው መጀመርያ C++ ፕሮግራሚንግ ብሞባይልና ከመይ ጌርና ንሰርሕ ንዝብል መጀመርያ ካብ ፕሌይ ስቶር C++ ኤክስድሮይድ እዚኣ ማለት እዩ እና ኮዲንግ C++ ዝበሃላ ክልተ መሪፅኩም ካብዘን ክልተ እዚአን መሪፅኩም ክተውርዱ ትኽእሉ ኢኹም እስትመቸየኩም ትጥቀሙ ትኽእሉ ኢኹም ማለት እዩ። ያው ኣነ ኮዲንግ C++ ትብል ክጥቀም እየ ማለት እዩ። ኣብዚ መጀመርያ ኣብዚ እንታይ ኢና ክንሰርሕ ንሕዚ ከም መእተይ ክኾነና ሓደ ቁፅሪ ኢቭን ዲ ኦድ ብማትማቲክስ ንፈልጦ ኢቭን ኦድ ዝበሃል ናምበር ከመይ ጌርና ኢና ብC++ ክንሰርሕ ማለት እዩ። መጀመርያ ግዜ C++ ፕሮግራሚንግ ዝጅምር ብምንታይ እዩ ሃሽ ኢንክሉድ ኢልና ኣብዚ ብራኬት ከፊትና IO ስትሪም ሃሽ ኢንክሉድ IO ስትሪም ኢልና ንዓፅዮ ብራኬት ማለት እዩ። ሃሽ ኢንክሉድ IO ስትሪም ማለት እንታይ ማለት እዩ እንተኢልና እዚ መስመር እዚ ናይ ኢንፑት ወይ ከዓ ምእታውና ኣውትፑት ወይ ከዓ ምውፃእ ስራሕቲ ንክንሰርሕ እዩ ዘኽእለና ላይብረሪ ወይ መዘክር እዩ ዘካተተ እዩ ማለት እዩ። ስርሑ እንታይ እንተኢልና ከም ሲኣውት ወይ ድማ ናብ ስክሪን ምፅሓፍና ሲኢን ካብ ኪቦርድ ንምቕባል ዝኣመሰሉ ትእዛዛት ክንጥቀም የኽእለና ማለት እዩ። ዝኾነ ፅሑፍ ክፅሕፍ ከለና ንክንቕበልና ዝኾነ ኣብ ስክሪን ዲስፕሌይ ንምግባር ኣብቲ ኮምፒተርና ዝረአይ ስክሪን ዲስፕሌይ ንምግባር ዝኣመሰሉ ትእዛዛት ንክንጥቀም ሃሽ ኢንክሉድ IO ስትሪም ዝብል መጀመርያ ክንፅሕፍ ማለት እዩ። ቀፂልና ድማ ዩዚንግ ኔምስፔስ std ዩዚንግ ኔምስፔስ እዚ ባይ ዲፎልት ባዕሉ የምፀና እዩ ይሕብረና እዩ ባዕሉ ዩዚንግ ኔምስፔስ std እና መጨረሻ ሴሚኮለን ማለት እዩ። ማንም C++ ፕሮግራሚንግ ሓደ ሰንተንስስ ሓደ ላይን ክፅሕፍ ከለና መጨረሻኡ ብሴሚኮለን እዩ ዝዕፀይ ማለት እዩ። እዚ እንታይ እዩ እንተይልና ድማ ስታንዳርድ ኔምስፔስ ተጠቐም ማለት እዩ። እዚ ማለት እዚ ክብለና ከሎ ኣብ ሕድሕድ ላይን ንፅሕፎ ላይናት std 4 ነጥቢ ጌርና ሲኣውት std 4 ነጥቢ ጌርና ሲኢን እናበልና ኣብ ሕድሕድ ላይን ካብ ክንፅሕፍ ኣብዚኣ ፅሒፍና ብሓፂሩ ሲኢና ሲኣውት ብሓፂሩ ክንጥቀም የኽእለና ማለት እዩ። ቀፂልና ኢንት ሜን ፈንክሽና ዝጅምረሉ እቲ ኮምፒተርና ስራሕ ዝጅምረሉ ካብዚ እዩ። ኢንት ሜን እና ያው ቅንፍ ዓፂና ከፊትና ዓፂና ያው ክሩል ብሬስ ክንከፍት ማለት እዩ። እዚ ክሩል ብሬስ ድማ እንታይ እዩ እንተኢልና ኢንት ክብለና ከሎ ኢንቲጀር ማለት እዩ። ኢንቲጀር እቲ መትሐዚ ሙሉእ ቁፅሪ እዩ ጥራሕ ዝሕዝ ማለት እዩ። ኢንቲጀር እዩ ማለት ሙሉእ ቁፅሪ ማለት እዩ። ኢንቲጀር ደሲማል ይኹን ነገር ይኹን ኢንቲጀር ማለት ሙሉእ ቁፅሪ ማለት እዩ። ሜይን ማለት ድማ እቲ ፕሮግራሚንግ ዝጅምረሉ እዩ። እቲ ኮምፒተርና ስራሕ ምንባብና ምትግባር ዝጅምረሉ ካብዚ ኢንት ሜይን ዝብል እዩ ማለት እዩ። እዚ ከፊትና ለና ድማ ስራሕ ከጀምር ጀሚረ ኣለኹ ንምባል ዝኣክል እዩ ማለት እዩ። እሺ ቀፂልና እቲ
እዚ ሓደ ቁፅሪ ኢቭን ዲ ኦድ ምኳን ኢና ደሊና ዘለና ዝኾነ መትሐዚ ነገር የድልየና እዩ ማለት እዩ እቲ ቁፅሪ ነቕምጠሉ ኢንት ነም ዝሕሸልኩ ማለት እዩ ኢንት ነም ኢለ ኣለኹ ኣነ እቲ መቐመጢ እቲ መትሐዚ ቫርያብል ነም ኢለ ሰይመዮ ኣለኹ ተደሊኹም ኣይትብልዎ ደሕስለኹም ትስይምዎ ትኽእሉ ኢኹም ኣነ ነም ኢለ ኣለኹ ናምበር ማለት ኢንት ነም ሓዘለይ ኢንት ነም ክብለና ከሎ ስርሑ እንታይ እንተኢልና እቲ ተጠቃሚ ዝህበና ቁፅሪ ክንጥቀመልና ክንሕዘሉ እዩ ዝገብረና ማለት እዩ ቀፂልና እሺ ሲኣውት ኣብዚ ባይ ዲፎልት መፂና ኣሎ ተላዕለይቲ ዘላ ሲኣውት ኢንድል ኢሉ ባይ ዲፎልት ባዕሉ የምፅና ማለት እዩ ካብ ይሕግዘና እዩ ካብ ሕድሕድ ክንፅሕፍ ባዕሉ የረኣየና እዩ ማለት እዩ ሲኣውት ኢልና ኢንተር ኤ ናምበር ቁፅሪ እቲ ኢንተር ኤ ናምበር ሲኣውት ኢንተር ኤ ናምበር ኢለ ኢንድል ኢለ ኣለኹ ትርጉሙ እንታይ እዩ እንተኢልኩም እዚ ድማ ሲኣውት ማለት ኮንሶል ኣውት ማለት ትኸውን ኮንሶል ኣውት ማለት እዩ መሰረተ ቃል ትርጉሙ ድማ ናብ ስክሪን ፅሑፍ ኣውፅአለይ ማለት እዩ ስርሑ እንታይ እንተኢልና ተጠቃሚ እንታይ ክገብር ከም ዘለዎ ንምሕባር ማለት እዩ እንታይ ክገብር ከም ዘለዎ ይሕብር ኢንተር ኤ ናምበር ቁፅሪ እቲ ዝብል ፅሑፍ ኣብ ስክሪን ፅሓፍ ማለት እዩ ኢንድል ማለት ድማ ያው ሓድሽ መስመር ንክጅምር ማለት እዩ ያው ኩሉ ልእቲ ናይ ነገር ሓደ ታር ኢሉ ከይመፀና ንምፍላይ ፀገም ከይኮነና ኢንድል እንተናዮ ኩሉ ግዜ ካብቲ ነበረ መስመር ትሕት ኢሉ ይጅምር ማለት ሓድሽ መስመር ይጅምር ማለት እዩ ኢንድል ኦኬ ኢንተር ኤ ናምበር ኢለ ኣለኹ ሲኣውት እሺ ቀፂሉ ድማ ሲኢን ነም ንብሎ ንኽእል ሲኢን ነም ትርጉሙ እንታይ እንተኢልና ድማ ኮንሶል ኢን ማለት እዚ እውን ተጠቃሚ ብኪቦርድ ዝፀሓፈ ቁፅሪ ዳታ ተቐበል ማለት እዩ ስራሕ ድማ እቲ ተጠቃሚ ዝፀሓፈ ቁፅሪ ተቐቢሉ ኣብቲ ነም ዝበሃል መትሐዚ ዝፈጠርናዮ የቕምጦ ማለት እዩ እዚ ኣርባዕተ ቁፅሪ ዘሎ ነም ኢልና ዝፈጠርናዮ ኣብኡ ተቐቢሉ የቕምጦ ማለት እዩ እሺ ሕዚ ቀፂልና መጨረሻ ሕድሕድ ላይን ብሰሚኮሎን እዩ ዝውድእ እሺ ተቐቢልና ኣለና ቀፂልና ኮንዲሽንና ኣብዚ ንጅምር ኮንዲሽንና ማለት እዩ ኢፍ ቅንፍ ከፊትና ኢፍ ኢልናለና ነም እቲ ዘቕመጥናዮ ቁፅሪ ተፃሓፍናዮ ብኪቦርድ ጌርና ማለት ፐርሰንት ምልክት ዘሎ እንታይ እዩ ተረፍ ማለት እዩ ተረፍ ክብለና ከሎ ሞድሎ ይበሃል እሞ ተረፍ ማለት እዩ ማለት ሓደ ቁፅሪ ተመቂሉ ተመቂሉስ ትርፉ ማለት እዩ እንድሕር እቲ ዘቕመጥናዮ ቁፅሪ ንክልተ ተመቂሉ ትርፉ ማዕረ ይኸውን ናዚ ክንደሊ ማለት እዩ ማዕረ ይኸውን ክልተ ግዜ ማለት እዩ ኢኳል ማለት እዩ ሓንቲ ግዜ ተኮይና ኣሳይን ማለት እዩ ዳብል ተኮይና ኢኳል ማለት እዩ ኢኳል ቫልዩ ኣለዎ ማዕረ ቫልዩ ኣለዎ ማለት እዩ ማዕረ ዜሮ ተኮይኑ እቲ ቁፅሪ ንክልተ ተመቂሉ ትርፊ ዘይብሉ እንተኮይኑ ማለት እዩ ትርፊ ዘይብሉ እንተኮይኑ ንፍኻፊትና ንክልተ ተመቂሉ ትርፊ ዘይብሉ እንተኮይኑ ሲኣውት ኣብዚ ብሓፂሩ እዚ ባይ ዲፎልት ስለ ለምፀና ካዳ ፃሕፍና ክንውዕል ይሕግዘና ለባዕሉ ሲኣውት እንድሕር እቲ ናምበር ዝሓዘ ቁፅሪ ንክልተ ተኸፊሉ እቲ ቁፅሪ ምንም ትርፊ ዘይብሉ እንተኮይኑ እቲ ቁፅሪ ኢቭን ኢልካ ኣውፅአለይ ማለት እዩ ሲኣውት ኢዝ ኢቭን በለለ ኢለ ኢንድል ኢለ ኣለኹ ኢንድል ኢለ ኣለኹ እዚ እንታይ ማለት እዩ እንተኢልና ትርጉሙ እቲ ቁፅሪ ኢቭን ተኮይኑ ዝወፅእ ቁፅሪ ፅሑፍ እዩ ኢቭን ተኮይኑ እቲ ቁፅሪ ዝወፅእ ፅሑፍ እዩ እዚ
ሲአውት ማለት ጽሓፍለይ ማለት ላብ ስክሪን ማለት ንኣብነት ተጠቃሚ 4 እንተእትዩ 4 ኢቭን ኢሉ ይጽሕፍ ማለት እዩ። ምክንያቱ 4 ክምቀል 2 ያው 2 ትርፊ የውሊ ማለት እዩ። ተረፍተን የውሊ ኢቭን ኢሉ ዲስፕሌይ ገበረለይ ማለት እዩ። ኢንድን ማለት ድማ ኣብ ሓድሽ መስመር ኒው ላይን ውረድ ማለት እዩ። እሺ ተዘይ ኮይንካ ንሕቲ ጸሓፍናዮ ቁጽሪ ንኽልተ ዘይካፈል ተኮይንካ ማለት ትርፊ ተሃልይዎኻ ዝብል if num divided by 2 0 ተኮይኑ ወይ ትርፊ ዘይብሉ ተኮይኑ እቲ ቁጽሪ ኢቭን እዩ ኢልካ ዲስፕሌይ ገበረለይ። ተዘይ ኮይኑ ንማለመ ኢልስ ትርፊ ተሃልይዎኻ ትርፊ ተሃልይዎ ዳ ኢልስ እዚ ማለት ድማ እንተዘይ ኮይኑ ግን ማለት እዩ። ኢልስ ማለት እንተዘይ ኮይኑ ግን ስሩሕታይ እቲ ኣብ ላዕሊ ዘለናዮ ማለት ኩነታት ሓሰት ኮይኑ ፎልስ ሓሰት ኮይኑ ፎልስ ተኮይኑ ማለት እቲ ቁጽሪ ንክልተ ተካፊሉ ተረፍ እንተሃልይዎ ፕሮግራምና ኣብ ናብ ዝቀጽሉ ክፍሊ ዘሎ ዝለል ማለት እዩ። ኢልስ እሺ ሲአውት ኣብዚ ሓጊዝና ኣሎ ሲአውት is odd እና ኢንድሊና ኣለና ማለት እዩ። እዚ ድማ እንታይ ማለት እዩ እንተኢልና እቲ ቁጽሪ ጎደሎ ወይ ኦድ ተኮይኑ ዝወፅእ ጽሑፍ እዩ። is odd ዝወፅእ ማለት እዩ። ንኣብነት ተጠቃሚ 5 እንተእትዩ 5 is odd ኢሉ ኣብ ስክሪን ይጽሕፈና ማለት እዩ። ካብኡ ቀፂልና እንታይ እዩ ወዲእና ኣለና ማለት እዩ። ሪተርን 0 እና ሰሚኮለን እዚ ድማ እንታይ ማለት እዩ እንተኢልና እቲ ፕሮግራም ስሩሑ ብሰላም ወዲኡ ማለት እዩ። 0 ማለት ናብቲ 0 ማለት ሪተርን ማለት ስሩሑ ብሰላም ወዲኡ ነው ማለት እዩ። 0 ማለት ድማ እቲ ናብቲ ኦፕሬቲንግ ሲስተም ኦኤስ ይመለስ። እዚ ማለት ድማ እቲ ፕሮግራሚንግ ብዘይ ጌጋ ተዛዚሙ ማለት እዩ። መጨረሻ ያው ንዓጽዮ ማለት እዩ። እሺ ሕዚ ክንሪኢና ማለት እዩ። እሺ ራን ክንገብርና ተሰሪሕና ምናልባት ተተጋጊና ከዕርመና ይባዕሉ ማለት እዩ። ፕሮሰስ ገብርሎ ራን ኢለዮ ማለት እዩ። እቲ ራን ትልና እዚኣ ዘላ ያው ኢንተር ኤ ናምበር ኢልና ማለት እዩ። ሰሪሕና ኣሎ ፕሮግራሚንግና። እሺ ኣብዚ ለምሳሌ ደስ ለና ቁጽሪ ካልና ኣቲን ከልና 7 ሂበ ኣለኹ ኢቭን ዲኦድ በዓል ምልሰና ማለት እዩ። 7 is odd ኢልና ኣሎ 7 is odd ፕሮሰስ ኮምፕሊትድ ፕለስ ኢንተር ማለት በቃ 7 ኦድ እዩ ኢልና ኣሎ ማለት እዩ። እሺ ኣዚም ካሊእ ቁጽሪ ክንህበና እንተለ 8 ተይብናዮ 8 is ኢቭን ኢሉ ዲስፕሌይ ገበረና ማለት እዩ። ስለዚ እዚ ይመስል ሎማዓንቲ